ጽኑዕ ዲሲፕሊን ንዝያዳ ውሕስነት። ኣብ መወዳእታ ዝሓለፈ ወርሒ መጋቢት፣ ብደረጃ ዓለም ብዝሒ መልከፍቲ ኮሮና ቫይረስ 500,000 በጺሑ ነይሩ። እዚ ኩነት እዚ ኣብ እዋኑ ኣዝዩ ዘሰንብድ ክስተት እዩ ነይሩ። ሕጂ ድሕሪ ሓደ ወርሒ፣ ለበዳ ኮሮና ቫይረስ ብፍጥነት እናጋለበ፣ ኣብ ዓለምና በቲ ሕማም ናይ ዝተለኽፉ ቁጽሪ ናብ 3.3 ሚልዮን ዓሪጉ ኣሎ። መቕዘፍቲ ህይወት ድማ ኣብ ዝተጠቕሰ ግዜ ብ885 ሚእታዊት ወሲኹ፣ ካብ 26,000 ናብ ልዕሊ 233,000 ደይቡ ይርከብ። ኣብ ኣሜሪካ ንኣብነት፣ እቲ መልከፍቲ ኣብ ባሕቲ ሚያዝያ ትሕቲ 100,000 ዝነበረ፣ ኣብ ኣርባዕተ ሰሙናት ናብ ልዕሊ 1 ሚልዮን ዓሪጉ፣ ክሳብ እዛ ዕለት እዚኣ ልዕሊ 63,000 ሰባት ቀዚፉ ኣሎ። ብኣንጻር ናህሪ ናይቲ ለብዒ፣ ብዝሒ ናይቶም በቲ ሕማም ተለኺፎም ዝደሓኑ ገና ትሕቲ ሓደ ሲሶ እዩ ዘሎ። እዚ ኣሃዝ ዘመልክቶ፣ ናይ ምሕዋይ ተኽእሎ ዝዓበየ እውን እንተኾነ፣ ዝወሰዶ ግዜን ሃልክን ዝጠልቦ ሕክምናዊ ክንክንን ውጽኢታቱን ቀሊል ከም ዘይኮነ እዩ። እዚ ሕማም እዚ ዛጊት መድሃኒት ኣይተረኽቦን። መከላኸሊ ክታበት ንምርካብ ተብተብ ይበሃል እኳ እንተሎ፣ እቲ መስርሕ ካብ 12 ክሳብ 18 ኣዋርሕ ከም ዝወስድ እዮም ክኢላታት ዝገልጹ። እቲ ኣዝዩ ዝቐልጠፈ ኣብ መስከረም ክርከብ ይኽእል ይኸውን ዝብል ተስፋ እውን እንተሎ፣ እዚ ግን ዘይርጉጽ ሃንቀውታ እዩ። ክሳብ ሽዑ ኣብ ዘሎ ግዜኸ እቲ መልከፍትን መቕዘፍትን በዚ ናህሪ እዚ ኣበይ ክበጽሕ ይኽእል? እዚ ሕቶ እዚ ገና ዘይተመለሰን ኣዝዩ ኣሻቓልን እዩ። ክታበት ምስ ተረኸበ እውን ናብ ኩሉ ክፋላት ዓለም መዓስን በየናይ ዋጋን እዩ ክብጻሕ? ገና ዘይተመለሰ ሕቶ እዩ። ኮሮና ቫይረስ ብዘይካ ብምስትንፋስን ቀጥታዊ ምትንኻፍ ሰባትን ኣብ ዝዓለቦ ባይታ ካብ ሰዓታት ክሳብ መዓልታት እናጸንሐ ናብ ሰባት ክመሓላለፍ ዝኽእል ምዃኑ ካብ ናይ ቅድሚ ሕጂ ለበዳታት ዝያዳ ኣስጋእን ንምቁጽጻሩ ኣሸጋርን ገይርዎ ይርከብ። እቲ ዝበኣሰን ስክፍታ ኣዛይዱን ዘሎ ድማ ልዕሊ 30 ሚእታዊት ካብቶም ግዳያት በቲ ሕማም ተለኺፎም ከብቅዑ ዝኾነ ምልክት ከየርኣዩ ናብ ካልኦት ዘመሓላልፉ ምዃኖም እዩ። እቶም ምልክት ዘርእዩ እውን ኣብተን ቀዳሞት ኣርባዕተ ሓሙሽተ መዓልታት ገና እቲ ምልክታት ከይተነጸረ ከሎ ነቲ ቫይረስ የመሓላልፉ እዮም። ስለዚ እዩ ኸኣ ማሕበራዊ ምፍንታትን ካልኦት ናይ ምክልኻል ኣገባባትን ብምልኣት ከነትግብሮም ንቕሰብ። እዚ ለበዳ እዚ ብደረጃ ዓለም ኣኸቲልዎ ዘሎ ከቢድ ቁጠባዊ ዝሕታለን ማሕበራዊ ማህሰይቱን ንጎኒ ገዲፍካ፣ ኣብ ትካላት ጥዕና ፈጢርዎ ዝርከብ ጸቕጢ ዘይጽወር እዩ። እተን ምዕቡልን ሰፊሕን ትሕቲ ቅርጺ ከምኡ እውን ዝተራቐቐ ቴክኖሎጂ ጥዕናን ሞያዊ ዓቕምን ዘለወን ሃገራት እውን ተዋሊአን እየን። ሓቂ እዩ፣ ኣብ መብዛሕትኡ ከባቢታት ኣፍሪቃ እቲ ለበዳ ዛጊት ኣብ ትሑት ደረጃ እዩ ዘሎ። ይኹን እምበር፣ ቀለቤት ናይቲ ለበዳ ብቕልጡፍ ክብንጠስ እንተዘይክኢሉ፣ ትካላዊ ዓቕምን ውሁብ ኩነታትን ሃገራት ኣፍሪቃ ኣብ ግምት ብምእታው፣ ክኸትሎ ዝኽእል ዕንወትን መቕዘፍትን ዝተዓጻጸፈ ከይከውን ከቢድ ስግኣት ኣንጠጥዩ ኣሎ። ኣብ ከምዚ ዓይነት ሃዋሁ እምበኣር፣ ትሑት ዝዓቕመን ሃገራት ብዘይካ ተሪር ናይ ምክልኻል ኣገባባት ምትእትታውን ብዘድሊ ዕትበት ምትግባርን ካልእ ዝሓሸ ኣማራጺ ክህልወን ኣይክእልን። መንግስቲ ኤርትራ ነዚ ብምግንዛብ፣ እቲ መልከፍቲ ካብ ዝተራእየሉ ዕለት ጀሚሩ፣ ቅልጡፍን ተሪርን ስጉምቲ ብምውሳድ፣ ኩሉ ሰብ ኣብ ቤቱ ኮፍ ክብል ዘገድድ፣ ክውንዘፉ ዘይክእሉ መሰረታውያን ቁጠባዊ፣ ልምዓታውን ድሕነታውን መደባት ሃገር እናተሰላሰሉ፣ ካልኦት ንጥፈታት መንግስታውን ብሕታውን ትካላት ዝድርት መምርሕታት ብምውጻእ፣ ብኣጋ ንምቑጻዩ ይጽዕር ኣሎ። እቶም ኣብ ግንባር መኸተ ቅድሚት ተሰሪዖም ዘለዉ ሓኻይምናን ዝምልከቶም ኩሎም ኣካላትን ድማ ብልዑል ተገዳስነትን ተወፋይነትን ሓጹር ለበዳ ከይሰፍሕ ይጽዕቱ ኣለዉ። ኣኽበርቲ ጸጥታን ምምሕዳራትን ትግባረ መምርሕታት መንግስቲ ንምርግጋጽ ብልዑል ትኩርነት ይከታተሉ ኣለዉ። ህዝቡ እውን ብወገኑ ሒደት ናይ ጥሕሰት ተርእዮታት ገዲፍካ መምርሕታት ኣኽቢሩ ሞያዊ ምኽሪ እናተግበረ ብንቕሓት ክተሓባበር ጸኒሑ ኣሎ። እዚ ሃገራዊ ዲሲፕሊን እዚ እምበኣር እቲ ስግኣት ክሳብ ዝቕንጠጥ ብጽኑዕ ክቕጽል ዘለዎ እዩ። ርግጽ እዩ፣ ዛጊት ኣብ ሃገርና ዝተራእየ መጠን መልከፍቲ ውሑድ እዩ። የግዳስ ዘዛኒ እውን ኣይኮነን። ምኽንያቱ ምስ ባህሪ ናይቲ ለበዳን ዓለማውን ከባብያውን ኩነታትን ኣፍና መሊእና ተቖጺርናዮ ኢልና ክንዛረብ ኣይንኽእልን ኢና። ዝተማልአን ጽጹይን መጽናዕትን ገምጋምን ክሳብ ዘይተገብረ እቲ ስክፍታ ኣብ ቦትኡ ክህሉ ኣለዎ። ብምልኣት ምቕንጣጡ ክሳብ ዝረጋገጽ ከኣ በብእዋኑ ዝወፁ መንግስታዊ መምርሕታትን ማዕዳ ሰብ ሞያ ጥዕናን ብዕቱብነት ምትግባር የድሊ። ተደጋጊሙ ክግለጽ ከም ዝጸንሐ፣ እቲ ብዙሕ ዋጋ ዘየኽፍል ቀለቤት ናይዚ ቀዛፊ ለበዳ እዚ ንምብታኽ ዘኽእል እንኮ መንገዲ ምሕላው ማሕበራዊ ርሕቀትን ጽሬትን እዩ። ክንዲ ዝኾነ፣ ነፍሲ ወከፍ ዜጋ ብቐዳምነት ንድሕነት ነፍሱ፣ ብኻልኣይ ድማ ንድሕነት ህዝቡ ብልዑል ንቕሓትን ዜግነታዊ ሓላፍነትን ግድኡ ከበርክት የድሊ። ርግጽ እዩ፣ ለበዳ ኮሮና ቫይረስ ንምብታኽ ኣብ ትግባረ ዝርከቡ መምርሕታት መንግስቲ ኣብ መነባብሮ ህዝቢ፣ ንግዳውን ቁጠባዊ ንጥፈታት፣ ባህላውን ማሕበራውን ርክባት ዝፈጥርዎ ተጽዕኖ ኣቃሊልካ ዝረአ ኣይኮነን። እቶም ቀንድን ዓበይትን ናይ ልምዓት መደባት እኳ እንተዘይተወንዘፉ፣ ብመጠኑ ብኣሉታ ምጽላዎም እውን ዘይተርፍ እዩ። የግዳስ፣ ንድሕነት ህዝቢ ክኽፈል ዘለዎ ዋጋ ስለ ዝኾነ፣ እዚ ግድን እዩ። ድሕነት ህዝቢ ምስ ዝረጋገጽ፣ እቲ ክሳራ ጽባሕ ንግሆ ዓጸፋ ብምስራሕ ክትካእ ስለ ዝኽእል፣ ሕጂ እውን ጽኑዕ ዲሲፕሊን ንዝያዳ ውሕስነት። በዚ ኣጋጣሚ እዚ ብኽብሪ ክጥቀስን ክምጎስን ዝግብኦ ህዝቢ ኤርትራ፣ ኣብዚ ጽንኩር እዋን ብወለንትኡ ተበግሶታት እናወሰደ፣ ጽጉማት ወገናቱ ኣብ ምርዳእን ንሓድሕዱ ኣብ ምትሕግጋዝን ዘርእዮ ዘሎ ጭውነትን ሰብኣውነትን እዩ። እቲ ተበግሶ ኣብ ውልቃዊ ምድግጋፍ ከይተደረተ፣ ሃገራዊ ዓቕሚ ምክልኻል ለበዳ ንምስሳን እውን ኣብ ውሽጢ ሃገርን ወጻእን ዝርከቡ ዜጋታት ዘበርክትዎ ዘለዉ ገንዘባውን ንዋታውን ደገፍ እምብዛ ዘሐብን እዩ።